ዮናታን ይበሃል። ኩዕሾ እጻወት እየ። ኣነ ጎል እየ። ኣነ ኣንቻቸኩ። ኣነ ጎል እየ። ሰላም ሰላም፣ ኣነ ጽዮን በረኸት እበሃል። ኣብ ኮች ኣጀንታ ስፖርት መሃር። ሰላም ሰላም፣ ኣነ ሜላሄር ይበሃል። ሜላሄር ኣሌክሳንደር ይበሃል። ኣብ ናይ ኮች ኣጀንት ስፖርት ንጻወት ኩላትና ኤርትራውያን ሓቢርና። ስሜ ሄኖስ ሀፍታይ ነው። የመጣው ከአዲስ አበባ ነው። የምጫወተው ፖዚሽን ራይት ዊንግ ነው። ኳስ ስጫወት ሃሪ ማጓየር ነው የሚሉኝ። And አንድ ጎል አምጥቻለሁ። ኣነ ሽመይ ናቱ ተኽለኣብ ይበሃል። ናይ ኣደንቼ ኣካዳሚ ክጫወት፣ ኩዕሶ ይርኢ፣ ኩዕሶ ብልጫ ክወሃብ እየ። ኣጆኹም ኣይትፍርሑ ኣሕዋተይ። ከም ናተይ ኩዕሶ ክትኽእልዎ ኢኹም። ኣሽክን ዋላ ክትክእልዎ ኢኹም። ከመይ ገይረ ጎል ከም ዝእቱ ረኣዩኒ ኢኹም። ኣነ ናታን ዮሃንስ ሃብተ ይበሃል። ናይ ኣጀንቴ ሶከር ኣካደሚ ይጻወት። ኣነ ኖፍሳይ ይበሃል። ኣብ ግራስሩት ናይ ኣጀንቴ ይጻወት። ክልተ ጎል እቲ ኣጥቃዒ ናይ ጋንታይ። ኣነ ዮታ ምሕረተኣብ ኣብ ኣጀንተ ግራስሩት ሶከር ኣካደሚ ይጻወት። ሎማዓንቲ ካነይ ሓንቲ ጎል ኢቴ። ኣነ ኣሎንያብ ምሕረተኣብ እዩ ስመይ። ኣብ ኣጀንተ ሶከር ኣካዳሚ ከዓ ክጻወት ጸኒሐ። ናይ 2 ወርሒ ዝተገበረ ቶርናመንት ነይሩ። ጋንታይ ከዓ ካልኣይቲ ወፂኣ፣ ኣነ ከዓ ካፕቴን ናይ ጋንታይ እየ። ሽመይ ድማ ኤልናታን ይበሃል። ናይ ኣካዳሚ ይጻወት። ኣካዳሚ ጻወቲ ጽቡቓት እዮም። እዚ ኣብዚ ድማ ሓቢርና ኮይና ንጻወት። ብኹሉ ጽቡቕ እዩ። ኣነ ሰናይ ያፌት ይበሃል። ኣብ ናይ ኣጀንታ ኣካዳሚ ይጻወት። ናይ ጋንታይ ካፕቴን እየ። ሎማዓንቲ ከዓ ሰለስተ ጎል ኢተ። ሓደ ካብቶም ኣዝዩ ብሉጽን ፍቱውን ተጻዋታይ ኩዕሶ እግሪ እዩ ነይሩ። ስካንዲኔቭያ ብምኽያድ ምስ ብጾቱ ንኤርትራ ዓቢ ክብረት ሂቡ እዩ። ቀጺሉ ድማ ኣብ ካምፓላ መጺኡ ደኺመ ከይበለ ካብ ዜሮ ተበጊሱ ንብዙሓት መንእሰያት እንዳኣከበን ግራስሩት ዝበሃል ናይ ህጻውንቲ መደብ እንዳዳለወን ቆልዑት ቋንቋኦም ከይርስዑ፣ ባህሎም ከይርስዑ ብምስራሕ ዓቢ ዕዉት ስራሕ ዝሰርሕ ዘሎን ብዙሕ ፕላን ፕሮግራምን ሒዙ ዘሎ ኣብነታዊ መንእሰይ እዩ። ከምኡ እውን ንዓና ከም መንእሰያት መጠን እውን ነንሕድሕድና ክንፋቐር፣ ክንእከብ፣ ሃገርና ከይንርስዕ ነንሕድሕድና ክንጠራነፍ እውን ክሳብ ሕጂ ዝእክበና ዘሎ መንእሰይ እዩ። ሳሙኤል ተስፋይ ኣጀንተ። ሽመይ ሳሙኤል ተስፋይ ኣጀንት ኣሰልጣኒ ማለት እዩ። እዚ ፕሮጀክት ኣብ ካምፓላ ጌርና ዘለና መጀመርያ ካብ ኤርትራ ኣትሒዝና ኣሰልጣኒ ከም ተጻዋታይ ኮይነ ዓብየ፣ ብዙሕ ናይ በዓል ስካንዲኔቭያ ስቲል ናይ በዓል ናሽናል ቲም ብዙሕ ነገር ዕድላት ተፈጢሩ፣ ከምኡ ኢለ ዓብየ ማለት እዩ። ከም ሰበይ ከም ተጻዋታይ ማለት እዩ። እንደገና ሽዑ ኣብ ናይ ምስልጣን እዋን ኣትየ፣ ኣብ ምስልጣን ከዓ ስጋብ ናይ ፊፋ ይኹን ናይ ካፍ ኩሉ ሰርቲፊኬታት ሒዘ ማለት ስጋብ B ላይሰንስ ብሞያ ብሃገራዊ ፌደሬሽን ሰልጢነ ማለት እዩ። ካብኡ ዝተበገሰ ከዓ ኣጋጣሚ ከዓ ብኮርስ መፂና ኣጋጣሚ ኣይበለን። እንደገና ከዓ ናብ ዩጋንዳ ኣምሪሐ። ኣብ ዩጋንዳ ከዓ ልክዕ ከምዚ ትሪኦ ዘለኻ ናይ ህፃናት ናይ ግራስሩት ማለት እዩ። ልክዕ ኣብቲ ናይ ኣብ ኤርትራ ንሰርሓሉ ዝነበርና 8 ዓመት ፕሮጀክት ዝሰራሕናሉ መቐፀልትኡ ማለት እዩ። ኣብዚ ዘሎ ኤርትራዊ ዋላ ዝተፈላለየ ዜጋ ማለት እዩ። መጀመርያ ብኤርትራውያን ጀሚርና፣ ሕጂ ግን ብዝተፈላለየ ዜጋታት ይስልጥኑ ኣለዉ ማለት እዩ። እዚ ስልጠና እዚ መጀመርያ እዚ ምእክል ዝበለ እዩ ነይሩ። ሕጂ ግን ብሰፊሑ ብናይ ፌደሬሽን ዩጋንዳ ላይሰንስ ተዋሂቡ፣ እዚ ትሪኦ ዘለኻ ናይ ፌስቲቫል ዝሓለፈ፣ እዚ ካብ ዝጅምር ሕጂ ዝያዳ 2 ዓመትን 5 ወርሕን ገይሩ ኣሎ ማለት፣ ዕለት 18 ወርሒ 11 2020 ጀሚሩ ማለት እዩ። እዚ ሕጂ ንጥፈት ካብ ደቂ 4 ዓመት ስጋብ 15 ዓመት ኣብ በይኖም ክሊ ዕድመ ይስልጥኑ። ካብ 15 ስጋብ 20 ከኣ ኣብ በይኖም ስልጠና የካይዱ ማለት እዩ። እዚ ስልጠና እዚ ብሰብ ሞያ ዝስልጥኑ ህጻናት እዮም። ኩሉ ሻዕ ናይ ህጻናት ምስልጣን ማለት እቲ ዝኸበደ ስልጠና ወይ ከዓ ጥንቃቐ ዘድልዮ ስልጠና ስለ ዝኾነ፣ ኩሉ ሻዕ ሰርቲፊኬት ዘይብሉ ኮች ዝኾነ ፈቃደኛ ኣይከውን እዩ ማለት እዩ። ነዚ ስልጠና እዚ ኩሉ ሻዕ ነቲ ዝወሃበካ መልእኽተት ብግቡእ ንህጻናት ከተመሓላልፍ ስለ ዘለካ፣ ነቲ ካባኻ ስለ ዝብገስ፣ እቲ ስልጠና ከዓ ብቐሊሉ ዝተራቐቐ ብሞደርን ዝኾነ ኣካይዳ እዩ ዝኸይድ ማለት እዩ። ካብ እዚ ትብሎ ዘለኻ፣ እዚ መጀመርያ ንገብሮ ዘለና ንጥፈታት ማለት እዩ። ብሰፊሕ ከዓ ብቐጻሊ ገና ኣብ መስርሕ ዘሎ ስራሕ እዩ ማለት እዩ። Good evening, ladies and gentlemen. This is Mugenyi Bilal, AKA Uncle Bilal, the president, the fitness instructor, Agente Soccer Academy. Always bring your kids because these kids are very good. When you support their talents, they will become the great footballers you have ever seen here in this world. Always support your kids because I've been here training them, taking them through fitness. And remember, when you help your kids to uplift their talents, they can become great stars of tomorrow. Come and support Agente Soccer Academy. We are located at Bunga. We always train at Bunga every Saturday in the evening from 3 up to 6 p.m. And every Saturday at Kabalagala morning from 7:30 up to 10 p.m. Always come and support Agente Soccer Academy because we are here to embrace the new talents. We are here to uplift the young talents. We are here to make sure that all the young generations gets the chance to play soccer, gets the chance to reach their goals. Always come and support us. Bring your kids from all different nations. If you are Ugandan, if you are Eritrean, if you are Sudanese, if you are from Rwanda, if you are from Congo, please always come and bring your kid to train with Agente Soccer Academy to get the best. When it comes to football, we always give them the best. When it comes to motivation, we are always the best. We are here enjoying the Soccer Academy tournament, whereby the winners will be getting gold medals and certificates will be awarded to all those who will come out as the winners or as the best performers of the day. Thank you so much. Ciao, ciao. ፌስቲቫል ማለት ሕጂ እቲ ሕጊ ወይ ከዓ እቲ ናይ ኩዕሶ እግሪ ዝብለካ ኣብ ናይ ህፃናት ኩሉ ሻዕ ፌስቲቫል ኣብ 3 ወርሒ፣ 3 ወርሒ እዩ ዝብለካ። በርከ ኣብ ሞቲቬት ትገብሮም ኣለካ ነቶም ቆልዑ፣ ኩሉ ሻዕ ሪፍሬሽ እናኾኑ ክኸዱ ኣለዎም። እዚ ፌስቲቫል ከዓ ተቐባልነቱ ብጣዕሚ ሓያል ዝኾነ ተቐባልነት ረኺቡ። ኣብ ክልቲኡ ሜዳታት ኢና ጌርናዮ። ንሱ ከዓ ኣብ ክልተ ሜዳ ማለት ኣብ ካባላጋላ ኣብ ድሕሪ KFC ዘሎ ሜዳ ካብ ንግሆ ስጋብ ፋዱስ ዘለና ናይ ቆልዑት ናይ ህፃናት ማለት እዩ። ኣብኡ ከዓ ፌስቲቫል ተኻይዱ። እንደገና ከዓ ኣብ ሶያ ከዓ ኣብዛ ናይ ስታይካ ናይ ምሸት ኣለና። እሱ ከዓ ካብ ሰዓት 3 ስጋብ 6 ፈረቓን ተኻይዱ ማለት እዩ። ብጣዕሚ ተቐባልነቱ ዓብዪ እዩ። በርከ ቆልዓ ህፃናት ኣብ ነንሕዶም ዘለዎም ርክብን ቋንቋኦምን ዝተፈላለየ ከዓ ካልኦት ዜጋታት እውን ስለ ዘለዉ ንዕኦም እንዳረኣዩ ወይ ከዓ ኣብኡ ዘለዎ ኣብኡ ደምፅዎ ኮንፊደንስን ቀሊል ኣይኮነን ማለት እዩ። እቲ ፌስቲቫል ከዓ ብኮካ፣ ብኬክ፣ ብዝተፈላለየ መዘናግዒ እዩ ተኻይዱ። ብጣዕሚ ዕዉት ፌስቲቫል እዩ ነይሩ። ፌስቲቫል ሕጂ ኣብ 3 ወርሒ ሕጂ ቅድሚ ሕጂ ነቲ ናይ ዝነበረ ቅድሚ ሕጂ ምስ ናይ ቁጠባታት ናይቲ ብቐሊሉ ምስ ናይ ትራንስፖርት ብዙሕ ነገር ጸገም እዩ ዘሎ ኣብ ዩጋንዳ። ንዕኡ ኢና ኣብ 3 ወርሒ ዘይገበርናዮ እምበር እቲ ቀንዲ ፕሮግራምና ሶኒ፣ ረቡዕ፣ ቀዳም ፕሮግራም ኣለና ናይቶም ህፃናት ትሬኒንግ። ኣብኡ ሕጂ ኣብ 3 ወርሒ፣ 3 ወርሒ ሕጂ ግን ከም ፕሮግራም ተታሒዙ ኣሎ። እቲ ፌስቲቫል ቀጻሊ ሪፍሬሽ ትገብሮም ኣብ ሞቲቬት ትቦም ነቶም ቆልዑ ሓይሊ እናፈጠሩ ስለ ዝኸዱ ካብኡ ከዓ ድሕሪኡ ውድድራት እንዳገበርካ እቲ ፌስቲቫል ሕጂ ኣብ ውሽጣዊ ውድድራት ኢና ክንገብር ቀኒና። ንዑ ነቲ ውሽጣዊ ውድድራት ሕጂ መዕፀዊ ጌርና ኣለዎም። ሕጂ ቆልዓ በይኑ ክትሽልሞ ወይ ከዓ ንሓደ ክትሽልም፣ ንሓደ ክትሽልም ስለ ዘይትኽእል ንኩሎም ከዓ ተሸለምቲ ትገብሮም እቲ ሓይሊ ይፈጥሩ ማለት እዩ። That's why እቲ ነቲ በልፅ ዘይኮነ ብዲስፕሊን ኣብ ቦትኡ ሽልማቶም ኣለዎም። በቲ ናይ መዐቀኒታት ናይ ውድድራት ናይ ወይ ከዓ እስኻ ንፉዕ ኢኻ፣ እስኻ ሕማቕ ኢኻ ዝበሃለሉ ኣጋጣሚታት ስለ ዘይኮነ ካብ 15 ንላዕሊ ዘለዉ ግን ቁሩብ ኣብቲ ናይ ተግሳፅን ማዕዳን ወይ ከዓ እስኻ ከምዚ ኢኻ፣ እስኻ ከምዚ ኢኻ እትብለሉ ደረጃታት ስለ ዝኾነ ከከም በቲ ሕጊ መሰረት ናይቲ ኩዕሶ እግሪ በቲ law of the game ዝበሃል ሕግታት ናይቲ ኩዕሶ እግሪ ተቐይዶም እዮም ዝኸዱ ማለት እዩ። እቶም ካብ 6 ስጋብ 10 ዘለዉ ግን ኩልሻዕ ፋኒ ዝኾነ ጸወታ እዮም ዝጻወቱ። እቲኦም ከኣ ካብ 10 ስጋብ 15 ዘለዉ ከኣ ጌም ሲቹዌሽን ወይ ከኣ ኣብ ቴክኒክን ታክቲክን ወይ ናይ ፊዚካል ትሬኒንግ እንዳሰርሑ ይዓብዩ ማለት እዩ። እዚ ዝዓይነቱ ናይ ፌስቲቫል ኣጋጣሚታት ኢና ነጋጥም ማለት እዩ። ሕጂ እዚ ኩልሻዕ ኣብ 3 ወርሒ፣ 3 ወርሒ ሕጂ ዝያዳ ከም ፕሮግራም ሒዘዮ ኣለኹ። ሕጂ ብኡ መንገዲ ከኣ ንኸይድ ማለት እዩ። Thank you for being part of the Agente. እወ፣ እዚኦም ኩሉም እሎም ማለት እዩ ኣብ ካምፓላ ደለዉ ካብ 4 ስጋብ 15 ደለዉ ከባቢ 238 ህፃናት ኣለዉ ማለት እዩ። እዚኦም ብክልቲኡ ዕድመ ማለት እዩ፣ ደቂ ኣንስትዮን ደቂ ተባዕትዮን። እዚ ሕጂ ደቂ ኣንስትዮ ናተን ኣሰልጠንቲ ኣለወን፣ ብኡ ዝዓበያ፣ ብኡ ዝመፃ ከምዚ ናተይ ኣመፃፅአን ብኮርሳት ዝወሰዳ ኣሰልጠንቲ እየን። ብናይ ግራስሩት ዝተማሂረን ሰለስተ ሰርቲፊኬት ዝሓዛ መምሃራን እየን ማለት እዩ። እቶም ካልኦት ከዓ ካብ ዩጋንዳ፣ ካብ ፌደሬሽን ዩጋንዳ ደምፃናዮም ሰርቲፊኬት ዘለዎም ኣሰልጠንቲ እዮም። እቶም ኣሰልጠንቲ ሕጂ ብቐሊሉ ስቕ ኢልካ ህሩግ ኢልካ ኩዕሶ ማለት ብማዕዶ ቀሊል ይመስል፣ ኣብ ውሽጢ ኣቲኻ ብፕላን ስለ ዝኽየድ ኣርቂቕካ ዝተምሃረ ተዘይኮይኑ ናይ ህፃናት ብሕልፊ ዘይተምሃረ ክሰርሖ ክብድ ስለ ዝብል ኩልሻዕ ሓያል ዝኾነ ስራሕ እዩ። ሕጂ እዞም ቆልዑ እዚኦም ካብ 6 ዓመት ስጋብ 15 ዘለዉ 238 ኣለዉ። ካብ 15 ስጋብ 20 ዘለዉ ከዓ 64 መንእሰያት ኣለዉ ማለት እዩ። ሕጂ እዚኦም ኩሎም ቢሎም ብሓባር ናይዚ ኣካዳሚ ኣጀንተ ሶከር ኣካዳሚ ዝብል ላይሰንስ ብሕጋዊ መንገዲ እዮም ዝሰርሑ። KCC ዝፈልጦ ስራሕ እዩ ዝስራሕ። እዚ ኩሉ ነገር ሕጋዊ ዝኾነ ስራሕ እዩ ዝስራሕ ማለት እዩ። ኦኬ፣ ሕጂ ጽቡቅ። ንዕኦም ዝኸውን ከማን ቤት ጽሕፈት ተኸፊቱ መመዝገቢኦም ኩሉ ነገር ማለት እዩ፣ ዳታቤዞም ብምሉኡ ኣብዚ ተመዝጊቦም ሕጋዊ ዝኾነ እቲ ብምሉኡ ማለት እዩ ተማሊኡሎም እዮም ዝኸዱ። You got my attention, baby, go do what you do. Eviction notice, now you gon' have to make a move. All this ice in my Rollie, no wonder I play it cool. Ain't no I in team, but I got my eyes on you. I watch it bounce when she walk, she lick her lips when she talk. I throw her in that Bentley coupe with the top off like Mardi Gras. All that cake gon' get some feeling. Like soap opera, watch all my children. Hit so long, they should buy new spinning with her legs in the air, she can walk on the ceiling. Mix around you with the classy, oh, yeah. Oh, so bad. I just couldn't let her pass me, no, no, no. I told her, Shawty, you're so right, but you're so wrong, so wrong, so wrong, so wrong. She said, Daddy, I'll be back after this song, and you're taking me home. Said, I know she loves the attention that she get when she moves, yeah. Showing out with her homegirls, hypnotizing all the ኣብ ትሕተይ ሕጂ 11 ኣሰልጠንቲ ኣለዉ። 11 ኣሰልጠንቲ እቶም ሸሞንተ ናይ ዩጋንዳውያን ኮይኖም፣ ዩጋንዳውያን ዜግነት ዘለዎም ኮይኖም ኣሰልጠንቲ ሰብ ሞያ ዝተማሃሩ ብC ላይሰንስ ዘለዎም ኮይኖም፣ እተን ሰለስተ ከዓ ደቂ ኣንስትዮ the same ሰርቲፊኬት ዘለወን ኤርትራውያን ኮይነን፣ ናይ ደቂ ኣንስትዮ ንምሕያል ኢለ ኣብዚ መፂአን ምስ ሰማዕኹ ስቲል ንምሳይ ኣብ ትሕተይ ገይረ ይሰርሓ ኣለዋ ማለት እዩ። ሕጂ እቲ ፕላን ኩሉ ሻዕ ዋላ ብኣይ መንገዲ ይኹን ብወርሓዊ ፕላን ኢና ንኸይድ። ወርሓዊ ፕላን ትሬኒናት ኢና እንዳኸድና ንኸይድ። ዝያዳ ኣፕዴት ኣብ ክልተ ሰሙን፣ ኣብ ወርሒ እናተቐያየረ፣ ኣብ ሰለስተ ወርሒ ስቲል እዚ ዝብለካ ዘለኹ እዚ ናይ ፌስቲቫል ናይ ኩሉ ውህሉል ኢና እቲ ዝነበረ ናይ ጌም ሲትዌሽን ስራሕ ሰሪሕናዮ ማለት እዩ። ሕጂ እዚኦም መስሉ ምናልባት ብስፍሕ ዝበለ ከዓ ኣብ መስርሕ ዘሎ ፕሮግራም ከዓ ኣሎ። ብጣዕሚ ብድሆታት ብዙሕ እዩ። እንታይ እዩ ኣብ ስደት ከም ዝገበርካዮ እዩ፣ ነብስኻ ከም ዝገበርካዮ እዩ። ድሕር ክብገስ እየ ክሰርሕ እየ እንድሕር ኢልካ ዘይስራሕ ነገር የለን። ዝኸብድ ነገር የለን። ሓቂ ዘረባ ከዓ ህዝብና ከዓ ጥዑም እዩ። ህዝብና ከዓ ብጣዕሚ እንድዒ፣ ነዚ ህዝቢ እዚ ወላ ሓንቲ ክትገልጾ እውን ኣይትኽእልን ኢኻ ሓቂ ዘረባ። ብዝኾነ መንገዲ ማለት እዩ። ኣብ ዝኾነ ነገር ክተሓባበረካ ኢኻ ትሪኦ። ብዙሕ ነገር ማለት እዩ። ሕጂ ዋላ ኣብቲ ፋይናንስ ይሓግዘካ፣ ግን እስኻ ተኣጆኻ እንድሕር ኢልካ ንፉዕ፣ እዝን እዝን ኣሎ እንተ ኢልካ ካብኡ ዝዓቢ ነገር የለን። እቲ ዝዓበየ ነገር እንታይ እዩ? ሞራል እዩ ንሰብ ዘብሎ እምበረይ ስለ ገንዘብ ዝሃብካዮ ኣይኮነን። ሕጂ እቲ ቀንዲ እቲ መስርሕ ናይ እቲ ህዝብና ድፍኢት ዝደፍኣልካ ብዙሕ ነገር ሓይሊ ይህበካ። ኣጆኻ ንፉዕ ብጣዕሚ እዚ ንደቅና ከም ዝትእክቦም ዘለኻ ኢሉ ብዙሕ ነገር ናይ ሞራል ናይ ዘረባ ስለ ዝህበካ ዝያዳ ሓጋዚ እዩ ንዓይ ማለት እዩ። ሕጂ ከዓ ኣነ ከዓ እሱ እዩ ዘድልየኒ። ኣብ ሰዓት እዚ እቲ ሞራልን እቲ ድፍኢትን እንተዘይኮይኑ እቲ ካልእ ባዕሉ ክመጽእ ምዃኑ ይርዳእካ እዩ። ዋላ ሓንቲ ጸገም የብሉ ማለት እዩ። ሕጂ ከዓ እዚ ቤት ጽሕፈት ከዓ ሕጋውነት ክለብስ፣ እቲ ክብረት ክረክብ ምእንታን እቲ ስራሕ ብሞያውያን ከም ዝስራሕ ዘሎ ንክፍለጥ ኢልና ዝገበርናዮ ማለት እዩ። That's why ከዓ ትሪኦ ኣለኻ ሕጂ ብምሉኡ ካብ ዝተላእኸ ዋላ ስጋብ ዩኒፎርም ቱታ እቲ ውሽጣዊ ናይ ቱታታት ይኹን ካብ ጫማታት ይኹን ብምሉኡ እቶም ህፃናት ካብዚኦም ዝወዙ እቶም ህፃናት ነፍሲ ወከፍ ወላዲ ኣብዚ ክምዝገብ ወይ ከዓ ክፍሊት ናይ ሜዳ ክኽፍል ኢሉ ምስ መፀ ካብዚ ወሲዱ እዩ ዝኸይድ። ሕጂ ካብኡ ዝዓቢ ነገር የለን። እስቲ ናይ ጂም ብምሉእ ምንቅስቃስ ዋላ ናይ ዓበይቲ ንጥፈታት እውን ስለ ዝነጥፍ ናይ ዓበይቲ ናይ ጥዕና እውን ኣለውኒ፣ ብዙሓት እሶም እውን ካብዚኦም እቲ ዕጥቅታት ዝወስድዎ ማለት እዩ። ዝያዳ ካብኡ ውፅእ ኢልካ ካብቲ ናይ ግራስሩት ውፅእ ኢልካስ ናይ ጥዕና ዝበሃል ፕሮግራም ኣለኒ ምሸት ምሸት ማለት እዩ። ልዕሊ ዕድመ ደሰልጥኖም ኣለዉ። ንጥዕንኦም ነንሕዶም ክራኸቡ፣ ሲል ፍቕሪ ክገብሩ ኢልካ ትገብሮ ነገር ኣሎ። እሶም እውን ካብዚ መፂኦም እዮም እቲ ናቶም ንዕኦም ዝኾኖም ናይ ጂም ይኹን ናይ ገለመለ ይኹን ካብዚ ወፁ ማለት እዩ። ሕጂ ዋላ ናይ ኳዓሳሱ ካብዚኦም ዝወስዱ ሕጂ ዝተፈላለየ፣ ሕጂ ሕሉፍ ሓሊፎስ እቲ ኤርትራዊ ወላ እቲ ካልእ ካልእ ገዲፉስ እቲ ካልእ ዜጋ እውን መፂኡ ካብዚ ክወስድ ትሪኦ ማለት እዩ። ሕጂ ቁሩብ ኣብ ሲስተም ወይ ከዓ ኣብቲ ሰብ ክፈልጣ ጀሚሩ። ስቲል ስጋብ ሕጂ ኣድቨርታይዝ ኣይተገበረላን። ብሕጂ ግን ቁሩብ ናብ ህዝቢ ነቃልዓ ኢና ማለት እዩ። እወ፣ እዚ ቱታታት ኣለዎ ናይ ስፖርት ዝተፈላለየ ማለት እዩ። ናይ ጂም ናይ ደቂ ኣንስትዮ ብዝተፈላለየ ቱታ ይኹን ታይት ይኹን ጂም ዝኾነን ማለት እዩ። ኣብ ናይ ደቂ ተባዕትዮ ከዓ ኩሉ ቱታታት ኮምፕሊት ቱታ ኣሎ። ስቲል ሓፂር ስረ ማልያ፣ ዝተፈላለየ ናይ በዓል ናይ ኦሎምፒክ ዋላ እዚ ናይ ባስኬትቦል ገለመለ ዝኣመሰለ እውን ብምሉእ ኣሎ ማለት እዩ። ኣብዚ ሲ ዋላ ስቲል ደይ የለ የለን ማለት እዩ። ናይ በዓል እዚ ፓንቸር ይኹን ናይ ደቂ ኣንስትዮ ዝተፈላለየ ቱታታት እዩ ዘሎ። ሕጂ እዚ ቦታ እዚ ጥቓ ሴሮማ እዩ ዘሎ። ጥቓ ሴሮማ እዚኣ ካብ ትኽፈት ሓሙሽተ ወርሒ እያ ገይራ። ስቲል ኣብ ሰባት ኣይተላለየትን ኣላ። ብዝበለፀ ብመንገድኹም በቲ ጌርኩሞ ዘለኹም መንገድኹም እንተላለኹማ ፅቡቕ እዩ። ዝያዳ ከዓ እቲ ፈሊጥዋ ዘሎ እቲ መንእሰይ እዩ ፈሊጥዋ ዘሎ። ብዓብዩ ከዓ ካምፓላ ህዝቢ እቲ ዝበዝሐ ገፊሕ ስለ ዝኾነ ዘይፈለጠ ከዓ ንክፈልጥ ማለት እዩ። ዝያዳ ኣብ ናይዚ ትሪኦ ዘለኻ ቀንዲ ከዓ እቲ ኣድራሻ ቤት ፅሕፈት ናይቲ ኣካዳሚ ስለ ዝኾነ ከዓ ዝያዳ ሓበሬታ ክወስድ ማለት እዩ እምበር ኣብዚ ሲ ከምኡ ዳርጋ ቱታታት ይኹን እዚ ናይ በዓል ቢልያርዶ፣ ፑል፣ ዝተፈላለየ ናይ ስፖርት ዘበለ ንሸይጥ ማለት እዩ። ናይዚ መጻኢ ሶከር ኣካዳሚ ሕጂ ናይ ዝሓለፈ ቶርናመንት ኣካይድና ነርና። ኣንደር 20 ኢልና ውሽጣዊ ጌርና ነርና። ምናልባት ኣብ ሜድያ ተዘርጊሑ ነይሩ እዩ። ሕጂ ኸኣ ኣብ ነንሕዶም ሓንቲ ሊግ መጻኢ ይመስል፣ ኣብ ሓንቲ ሊግ ካብዞም ህጻናት ምስ ናይ ዩጋንዳ ፌደሬሽን ማለት እዩ፣ ምስኣ ሓንቲ ጋንታ እቶም ብሉጻት ዝበሃሉ ኣውጺእና ኣብኡ ኣብ ንጥፈት ክንኣቱ ኢና ማለት እዩ። ዜርካ ዜርካስ ብሉጻት ምውጻእ እዩ። ካብኦም ብሉጻት ከኣ፣ እቲ ብሉጻት ኮይንካ ከኣ ንዕኦምን ንሽሞምን ንሃገሮምን የጸውዑ ማለት እዩ። ዝያዳ እቲ ቀጻልነቱ ብድሩት ዘይኮነ፣ ሕጂ ፎርፋን ህጻን ወጽእ ኸውን እዩ። ደሓር ግን እቲ ብሉጽ ተውህቦ ዘለዎ ኣሎ፣ መሊሱ ከኣ ብጻዕሪ ዘምጽኦ ተጻዋታይ እውን ኣሎ ቆልዓ። ሕጂ ንዕኡ ኣማዛዚንካ፣ ሕጂ እውን ኦረዲ ኣውጺእናዮም ኢና ነቶም ህጻናት። ካብኦም ብሉጻት ኣውጺእካ ከኣ ኣብዚ ናይ ፌደሬሽን ዩጋንዳ ናይ ሊግ ዝበሃሉ ናይ ህጻናት ኣለዉ። ኣብኦም ከነሳትፎም ኢና ካብ ትሕቲ 15 ዓመት ማለት እዩ። ሕጂ እዚ ዝመጽእ ዘሎ ሲ፣ እዚ ናህና ውድድር ንዓ ወዲእና ኣብቲ ናቶም ውድድር ኢና ንኣቱ ማለት እዩ። ብሉጻት ሲ ውጺእናዮም ኣለና። እወ፣ እዚ ናህና ኣነስ እንድዒ ብጣዕሚ ንፉዕ ሰብ እዩ። ባህላይ ሕማቕ ሰብ የብልናን። ብባህርያትና ማለት እየ። ኣብዚ ሓኾትኮት ዝብል እየ ሰብ ዝርኢ ኣነ። ኩሉ ሻዕ እንድዒ ዘጋጥመኒ እቶም መዘነይ ይኹን ገለመለ ኩሉ ነናቱ በብቲ ሞይኡ ዝሰርሕ ኢኻ ትሪኦ። ሕጂ ኸኣ ከምኡ ክንቅጽል ማለት እዩ። ባህላይሲ ጻዕሪ፣ ስራሕ ንዓና ክኸውን ኣለዎ። ሕጂ ክላቦ ኣለዎ ነቲ መንእሰይ። ለበዋ ኣይድልዮን እዩ። ለበዋ ኩሉ ሻዕ እቲ መንእሰይ ዳርጋ እቲ በቲ ዝወሓደ ትርኢና፣ በቲ ዝበዝሐ ኢኻ ትርኢ። ሕጂ ኩሉ ሻዕ ሓይሊ ፈጢሩ፣ ዋላ ኣብ ደገ ደሎ፣ ኣብ ውሽጢ ደሎ፣ ዝያዳ ብሕልፊ ብዛ ዓድስ እንድዒ ትሪኦ ኢኻ። ኩሉ ድኾነ በቲ ሞይኡስ ድኾነ ከፊቱ ኢኻ ትርኢ። ሕጂ ከምኡ ክንቅጽል። ኣብ ዘይግበር ነገር የለን። ኩሉ ሻዕ ግን ብሞያኻ ክትሰርሕ እቲ ዝበለጸ ነገር እዩ። ብሞያኻ እቲ ዝዓበየ ነገር እዩ። ብሞያኻ ዘይትፈልጦ ሞያ ሞያኻ ኣይኮነን። ኣነ ዝዓበኹሉ ኩዕሶ እየ፣ ኩዕሶ እየ ዝፈልጥ ኣነ። ካልእ ዝፈልጦ ነገር የብለይን። ኩዕሶ ስለ ዝዓበኹ ከኣ ኣጋጣሚ ዕድለኛ ኮይነ ከኣ ከምቲ ኣያታተይ ማለት እዩ፣ ኣያታተይ ኣለዉ፣ እስታይ ልክዕ ኮርስ ወሲደ፣ ነቲ ኮርስ ዝወሰድክዎ ግን ክነጽጎ ኣይከኣልኩን። ብኡ ኣብዚ ሪፍሬሽ ናይ ወርሕን ክልተ ሰሙንን ኣብ ናይ ዩጋንዳ ኮርስ ንእሽተይ ወሲደ፣ እቲ ሞያ ይቕጽሎ ኣለኹ ማለት እዩ። ሕጂ ኩሉ ሻዕ ነቲ መንእሰይ እንታይ ክብል ደልየ፣ ዝያዳ ከምቲ ዘለዎ ሓይሊ ሂቡ ኣብ ስደት ክጽዕርን ክቃለስን ከም ዘለዎ ጥራይ ክላበዎ እደሊ። ኩሉ ሻዕ ተጽዒርካ ኩሉ ሻዕ ዕዉት ኢኻ። እወ፣ ኣነስ መወዳእታ ከመሓላልፎ እደሊ፣ ኩሉ ህጻናት፣ ወለዲ ዘይፈልጡ ህጻናት ኣለዉ። ምናልባት ወለዲሲ ዘይፈልጥዎ ነዚ ኣካዳሚ፣ ሰኣን ኣፍልጦ፣ ሰኣን እቲ ሎኬሽን ዘይፈልጦ ሰብ ኣሎ። ኩሉ ህጻን ኩዕሶ ይኽእል ማለት ኣይኮንካን ተውጽኦ። ግራስሩት ማለት ኩዕሶ ንኸቐልዓልካ ኣይኮንካን ተውጽኦ። ግድን ኣብ ባስኬት ድዩ፣ ኣብ ካልእ ሞይኡ ድዩ ገለ ሽፍት ክቕይር እዩ ደሓር፣ እንዳዓበየ ክኸይድ ከሎ። ግን ኣብቲ ኩዕሶ እግሪ ዘምጽኦ ኮንፊደንስ፣ ምስ ሰብ ምሕዋስ ኣገዳስነት ዘለዎ ኮይኑ ይስምዓኒ። ነቲ ወላዲ እንታይ ክብሎ፣ ዝያዳ ነቲ ኣፍልጦ ክሓትርካ ክኽእል ኣለዎ። ብዘይ ኣፍልጦ ሲ እቲ ወላዲ ስቕ ኢሉ ከም ሓደ ክሳይ ይወስዶም፣ ኣብ ምዝንጋዕ፣ ኣብ ካልእ ካልእ ይወስዶም። እቲ ኩዕሶ ግን ካልእ ትርጉም ኣለዎ። ብዙሕ ነገር ተምጽኦ ነገር ኣለዎ። ካልእ እዚ መዘናግዒ ግዝያዊ ክኸውን ይኽእል እዩ። እቲ እዚ ግን ቀጻልነት ስለ ዘለዎ፣ ኣብኡ ደጥርይዎ፣ ምስዚ ሕጂ ንሪኦ ናይ 2 ዓመትን 5 ወርሕን ዝተኻየደ ናይ ህጻናት ውጽኢቱ፣ እቶም ከመይ ዓይነት ኮንፊደንስ፣ ታሕቲ ኮንፊደንስ ዝነበሮም፣ ሕጂ ኣበየናይ ኮንፊደንስ ከም ዘለዉ ስለ ነናጻጽሮ፣ ምስቲ ናይ ዝሓለፈ ኣብ ኤርትራ ዝሰርሓናሉ 8 ዓመት እውን ናይ ፕሮጀክት ናይ ግራስሩት እውን፣ እቶም ንኣሽቱ ኣበየናይ በጺሖም ስለ ዘለዉ፣ ኩሉ ሻዕ በቲ ዝገበርካዮ ኢኻ ኤክስፐሪንስ ትወስድ። ዝያዳ ኸኣ ሕጂ ኣብዚ ዘሎ ወላዲ ነዚ ንቆልዑቶም ፎር ፋን ዘይኮነሲ፣ ንስለ ሞያ እንተሓዝዎ ሓዝዎ፣ ግዴትኦም ኣይኮነን። ካብ ትሕቲ 15 ዓመት እዚ ዓይነት ኩዕሶ ኢኻ ትጻወት ኢልካ ኣይትኾንካን ትብሎ። ቀዳምነት ትምህርቲ ኢና ንሰርዖ። ድሕሪ እቲ ካልኣይ ሞያ ግን ከም ኩዕሶ ዝኣመሰለ ከም ካልእ ሞያ ክሕዙ ጽቡቕ ነገር እዩ። ዛትስ ዋይ ከኣ እቲ ኮንፊደንስ ናህና ቁሩብ ሕጂ ኣብቲ ናህና ካልቸር እንዳጠፍአ ንኸይመጽእ ኢልካ ትገብሮ ነገር ቃልሲ ስለ ዘሎ፣ ካልቸርና ክሕሎ፣ እቲ ባህልና ጥዑም እዩ። ናህና ባህሊ ብምንም ተኣምር ክትረኽቦ ስለ ዘይትኽእል፣ ካብኡ ተወጺኦም ህጻናት ዝዓበየ ሳዕቤኑ እዩ ዝበዝሕ ማለት እዩ። ሕጂ ኣይናትናን እዮም ማለት እዩ። ንዕኦም ከመይ ጌርካ ኣብቲ ናህና ኣእቲኻ ብኦም መንገዲ ብኸመይ መንገዲ ትዕብዮም እየ ክላቦ ደሊ ኣነ። ነቶም ኣፍልጦ ዘይሓደሮም ዘሎ ወለዲ ነዚ ኣፍልጦ ሒዞም ብኸመይ መንገዲ ነቲ ዝመጽእ ዘሎ ናይ መጻኢ ናይ ደቆም ክፈልጡ ከም ዘለዎም። ኩዕሶ ሕጂ ሜሲ ኮነሉ ክርስትያኖ ኮነሉ ዘይኮነ እቲ ዘረባ፣ ንዕኡ ግን ዓቢ ነገር እዩ። ድሕሪኡ እዩ ዝመጽእ እቲ ትርጉም ናይቲ ቋንቋኡ ካሊእ ደሓር። ሕጂ ንዓይ ክላቦ ደሊ ነቶም ነዚ ኣካዳሚ ኣጆኻ ኢሎም ኣብ ጎነይ ኮይኖም ብዙሕ ክሳይ ዝገብሩ፣ ሓይሊ ዝህቡኒ ከኣ ብጣዕሚ ምስጋናይ በዚኣ ከይረሳዕክዎም ዓቢ ነገር ዝገብሩ ወይ ከኣ እቲ ሞራል ዝህቡኒ ሰባት ስለ ዘለዉ፣ ሓይሊ ስለ ዝህቡኒ ብጣዕሚ ሓይሊ ስለ ዝፈጥረለይ፣ ስቲል በዓልቲ ቤተይ እውን ሓይሊ ኣብዚ ዓቢ እጃም ኣለዋ። ዝያዳ ናብኡ ንኽኸይድ፣ ከም ስነ ጥበባዊት መጠን ዓቢ ክስታይ ድፍኢት ክትገብረለይ ማለት እዩ። ዝያዳ ኸኣ ምስጋናይ ኣቕርበላ ደሊ ማለት እዩ። Thank you ስለዚ ዝገበርኩምለይ የቐንየለይ ከኣ። መስዋእታ ብሓርነት ተደቢሱ። ኤርትራ፣ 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 በዓል ደማናል ተደምሲሱ። መስዋእታ ብሓርነት።